كنهم كرة تحت إذا زانتا أبزل لكم وسلام كي بزح ندابلكو إذا زانتا كم زن دابلت أما بل 33 يمود أتا كفال بس حاس لازلا كم جمرتا كسمود أتا مسايد صنحكم بلب اندامسكنكم زي مستودات كالك حداش زانتا تجمير أسلازلا أبتنا يكومنت مصحف بوتا أبو هجد فلكمي توم زير أخمو ويزي سما أخمو كادما يكفال زحلفة سمون تزرقي حلا كالا يكفال زرقيها بحجي كتكهتلو عزيا مسات إتزانتا بزعابا فقر حيمانوت نيتا محارو أول النات قالت قال سلسخونات كتكهتلو دقيمة اندات لابخو اندازاقا آخركم نابزاني لهم عن تكفال مبل 33 كم محالفكم أنا سامي أبراهام أفتقد تنبرك خمس نبرك سامي معرفني دحاني إدو تفكرة مسحات سامي معرفني دكم تفكرة كبأف بجبري كرأوكي سرحي نبري قدي فأز كل من قدي تقو عايز ما تسيز لكم مس بلوم كبأف كاكسام سلز دلوخين بر ما أستفيد كينو المهم أنا إذن فقرات كم صنع فنتكلم لها جنا كم مس أبز كرت تبل مسح كده وتعتم راح أذكر كل هنا نكت قد قال مستعات اللي اندبل كله أبراهام بزي حجوز إذن دما زهربون أزنا كوركيو أبجاما أتوت أسر كينوا كساعة جمرة مزحشات مرز نسامبر نسوا يكونن يحشن زودة تسق دما ساميو عتا سامي أمبرك تزاربو تفلت لها نسبلتو زهرو أششلو سامي خاندو أبراهام نسبلو سامي هانتس طرح نسا مسايت كونن بزيس قسن كم نغستي كناخني اب عالم الو زبحل حوس ببحتا كحباي من انتاون كوفيك سوعي سب نا حجر طرح يكونن سوا ان كلای نفقر قال نستيتي سلازي بزيس قسن مسبلو صب ابراهام نيدن كامنا كتصري كساب شو غنا تبقبل سب اي تر انت ريخ ازم حرلو انت كقدسل كان ايدلي كان تبلك كان زلا سب ما عرف اندو تنبركي خملمان فقرة حد أب على دا يكونن قاسيل كالبا كتششرفتن وزعيت خاب على تصبه زي كون انت مسيل دما باغو حات الا كمويز فلت انا كنا كاب غبركاي سكونو كاين نبي دحر جغنا اقل غير كتصبب دحر دما عليكن اندابلت كا حنت قال سئل كا موصن ماتون مستخلع نحوارو كترخوا ايكثرنا بسكونن زربا كاي بزحلكا كسابي امينات مصاكا اقل كتغبريها تليفون أتصوى إذن أنت يسكبزلو أندابلت أفتيتات تمثو نبرت إن كل يدقزو حتى سمحوي أنا دخون كون أبزيك زيادة كل سب زليكا كنت الأمس أي كنت تبلسي وليسكا كترحقني قرب لا تيستحن بزا أنا بسعيد حاسم اندها نسبلتو إيدو حفتين أمنا كم تفكرني فلتين يقداس هيواتكي سلازة رفقكمو كامزي سلازكمكو بو عمكني جهو كهزكيلني فقرين تفكر سب حاجوس تسب حتى منايو دحرك رأيني أنا دحرجي زنك أسا يكون كامتنا يقدمي كابزنا بتكنا ترايكلني نفسي زي كون دمان أحكون كتساقمنيو نهاقات أما دمان أدل كتسبي أو بروساس زي قبر الكسب تراخيو موس أخيك ترفني سلازدي إدو حفتي نسون بدا أمس لازفكركي ناو خيدي نحوارو أندات حاجوسكي معنتان كتنابري أتا سمحوي بتعمي أكانيها لبي مسخنبر ما أسمسو حاليا فقرها أبجيزي حقوس رح يزول لك سدماني هجي أربع مسحسكا نأي تعامني لك رح أكا الزيما فتسيمو زي حسابي وأي تحلمو سماي مدرني لاقب حانت سقبتي كابقونها أي كرحقني ودسب نتقوم طرح قوازي بلون تبل الآدي سلازي قرافة نسمحوي أنتا بلد تنبركي خطحقفتو سامس عرب يوب بود جزء عند تدفع نبت إسرائيل تأثير زنا بركب صح كده إسرائيل بزرع نجار عزيز بيدو نبلو بنايت عسام نبعات أفسسه نفتح يوم عادي كندو كل زخون لزنا برسب بسامكو كم زخون مرأيو استفتر لهم عتسأل
ወዲ ሰብ ኩሉ ግዜ ኣብ ዝኾነ ሰዓት ስምዒቱ ክቋፅር ክኽእል ኣለዎ ክበሃል ንምሳል ኣይኮነን። ብስምዒት ተደፋፊቕካ እትገብሮ ነገር ብድሕሪ ዝመፅእ ሳዕቤን ስለ ዝጋርደካ ናይ ምዛን ኣቕሙካ ፎኪሱ መወዳእቱ ፍትወፅላ ኣብ ክትወፅኦ ዘይትከጣእሰ ኢኻ ተኣቱ። ከምኡ ንኸይመፅእ ግና ኣብ ልዑል ስምዒት ምስ ንኣቱ ቅድሚ ዝኾነ ምግባርና ምስ ስምዒትና ንስኣር ካብቲ ነገር ራሕቕ ኢልና ዚሒና ንመለስ። ሽዑ ክትገብሮ ዝሓሰብካ ክትውዕሉ ድኻይ ክትውዕሉን ብጥዑይ ሓንጎልካ ተመዛዝን ስለ ዘለኻ ንዓኻይ ዝምልከት የግዳስ ዝኾነ ስጉምቲ ክንወስድ ኣብ ዝጀመራሉ ግዜ ተሓታቲ ናይቲ ዝመፅእ ሳዕቤን ንሕና እምበር ካልእ ካብ ዘይኮነ ክርስዕ ኣይብሉን። ሳሚ ስቒሉ ኤስሮም ንብኣቱ ክሳብ ዝውድእ ክሪኦ ድሕሪ ምጽናሕ ኤስሮም ኣብ ዝጠፍአ ሓዊ ላምባ ምንስናስ ገንዘብካ ካብ ምውዳእ ሓሊፍካ ካልእ ፋይዳ የብሉን። ዝኾነ ኮይኑ ሕጂ በኻ ናብቲ ንቡር ክትመልሰን ኣይትኽእልን ኢኻ። ድሓን ድሓኸ ኣብ ኣነ ዝበለ ዘብለጭልጭ ገዛ ዓራት ትድቅስ ነርካ ናብራ ቁማል ቁንጪ ከመይ ይገብረካሉ ምስ በሎ ኣታ ሳምሓወይ ሕጂ ክዛረብ ኣየምሕረለዩ በጃኻ ይቕረ በለኒ ኣነ ሕማቕ ሰበ ዝበልኣክሉ ፃሕሊ ዝሰብር ዘይረብሕ ሰበ ይቕረ ግበረለይ በጃኻ ሳምሓወይ ሓደስ ይቕረ ጥራሕ ግበረለይ እምበር ናይ ህይወትካ ነገር ናባይ ግደፉ እንተስ ኣብዚ ኮይነ ደወፂ ከኣለይከ ደጊመ ደጋጊመ ብልቢ ቅሬታ በቀንአን ፍቅር ኣዊረካ ምስ በሎ ኤስሮም ኣነ ክሳብ ዝፈልጠካ እቲ ተእንድሮ ገዲፍካ ኣብ ልዕሊ ኣክብረት ከም ዘለኻ እዩ ብሰንኪ ኳል ድማ ኣብዚ ተባፂሕና ብፍቅሪ ኣዊርካ ከምዚ ስለ ዝገበረካ ኣይሕዘልካኒ ብድሕሪ እጁን ኣይክሕዘልካኒ ይቅረ ገይርካ ኣለኹ ነዚ ናይ ሕጂ ዘይኮነስ እንኩላ ኤደን ብሰንኪካ ዝተዓመፀት መቼም ገዛኻ ከይዳ ከላ እንታይ ክትገብራ ከም ዝሓሰብካ ኣይትርስኦ እንትኸውን نتفكر سبي يفكر عند أول كم يقول أجناء سبوا يكون بسكونه أنا أيكسكني حلنا خاص خاي أخلاق يوم أنت تحققنا أنا ولا حدا حق بريك إني بتوصل من جدوت أيو هتقارب مساحة يكون عبزت أمن نجزم سيكر هيك نفسها بزح أيتحسى كساك الله يزيد صدق كمو كان أبلك توصل خلا حدا ما كل لباب إسرام كون شو إسرام حوي تفاني ووتس ኤስሮም ብድሕር እምታን ንኽኒኹ በኸየ ምሕረት ዘይግብኦ ክንሱ ምሕረት ስለ ዝገበረሉ ሕልንኡ ኣጻቢቑ ከወፅኦ ተገዲዱ ስለቲ ሕማቕ ተግባራቱ እንዳማረረ ኣይ ኢሉ ደኣ ኣልቀሰም። ኣብርሃም በግዲኡ ናብ ኤስሮም ክበፅሖ መፂኡ እንከሎ ንኢደን ናይ ብልበይ ኣፍቂራ ስለ ዘለኹ ንገንዘብ ኢለ ዘይኮንኩስ ፕሮሰስ ክገብረላ ናይ ባሓቂ ሰበይቲ ክትኮን ስለ ዝበሎም ግደፎ ድሓነት ፕሮሰስ ምስ ሳሚ ፍቅሮም የጠዓሙ ምሽ ንስኻ ኣነ ከማን ሕጂ ተስፋ ቆሪፀ ነፃ ገዲፎም ኣለኹ ምስ በሎም ኣይትሕለሙ ኢልዎ ተፈላለዮም። ሊድያ ናብ ሓንቲ ትፈልጣ ሰብ ገዛ ኣትያ ንዳግማይ ፈተና ናብ ሊብያ ትዳለው ዘላ። እዚ ክበሃል ከሎ ግና ምስ ናይ ፍርሓ ሻቁሎታ እዩ እምበርከ ፖሊስ ስለ ዝኾነ እቲ ዘፍቀራ ሰብ ሰባት ወዳደቡ ምክንያት ፈጢሩ ብቐሊሉ ክሕዛ ስለ ዝኽእል እዩ ክንስኽኖን ክሳብ ኣልታ ተኣኽለላ ካብ ገዛ ክትወፅእ ዘይትረኣየት ይሄ እንታይ ደልኻ ኢኻ ግድን ደሊካ ኣለኹ ኢልካ ኣፃዊዕኻኒ ሞትካ ይመና ከም ዘለኹ ዘንጊዕኻ ዲኻ ኢደን ናብ ኤስሮም ከይዳ ትዛረብ ዘላ። ኢዱ ሓፍተይ ነዛ ክትርእን ድምፀይ ክትሰምዒ ከማን ከም ፀልኣኽኒ ኣይስሕቶኒ ፀዊዕኩ ዘለኹ ስለቲ ኣብ ልዕላኺ ብሰንከይ ዝወረደኪ በደል ይቕሬታ ግበረለይ ክብለኪ ኢለ መቼም ካብ ፀልኢ ተበጊሰ ሕማቕ ክገብረኪ ከምዚ ሓሰብኩ ትስሕት ኣይመስለኒ በቲ ኮይኑ በቲ ዝተኸዓዊ ስለዚ ሕፈስ ይቕረ ግበረለይ በጃኽ ምስ በላ ስማ ኤስሮም መይተ ከማን ይቕረ ኣይክገብረልካኒ ሕልፋልፍካስ ናይ ቅድሚ ሕጂ ከኣኽለካስ ክትሕረና ከዓ ኣንታ ዘይተሓፍር ሰብ ኢኻ ኣነ ከማኻ ዘይመዛዝ ሰብ ከማን ብሂወት ይሙሉ ኣይረኣኹን ምስ በለቱ ዝበልክ በሊ ኩሉ ሓቂ በጃኸ ዕዱ ብህልና ዝሳቐ ዘለኹ ይኣኽለኒ በጃኸ ይቕረበለይ ምስ በላ ሳሚ ግድን ይቕረ ክትብልለኪ ስለ ዝበላ ክትሓስብ ድሕሪ ምጽናሕ በል ምእንታኻ ዘይኮነስ ምእንቲ ሳሚ ክብል ይቕረ ኢለካ ኣለኹ ድሕሪ ሕጂ ክርኢካ ስለ ዘለ ብጌጋ ከማን ከይተፀዋዓኑ ኣነ እውን ኣይክኸሰካኒ ፈጣሪ ካብዚ መውፅኢ ይፍጠረልካ ግና ልቢ ግበር ኢኻ ኢላ ክትፋኖ ክትብል ዕዱ ፕሮሰስ ብካልእ ሰብ ዘግብረልኪ ዝነበርኩ ኣነ ሕጂ ግና ምእንቲ ምስ ሳሚ ክትኮኒ ግደፉ ኢለ ኣለኹ
حدا راح نسامي تصبو غير كتخناخني اخي زليكي نجر انت لخا بقالي على خلكي مسبلا أقدم أبلو أبراهام نجيرو أسلز نويرة فليت الله بزعوا نفس خاطر حجور إلى قديفة تخدت ሰብ ይውለድ ይሞት መዓልቲ እንዳተበላለዑን ሰዓት ምብጋስ ናይ አብርሃም ዕረፍቲ ግዚኡ ወዲ ኣኸለም ንኤደን ከእምና ዝከኣሉ እንተ ፃዕረግና ድኻሙ ኣበረን መፅሓፍ ንኸንቱ ኮይኑ ሞይ ኣምኩድ ኣተረፈም ነፍሰይ ብጀካ ፈጣሪ ዋላ ሓደ ዝገዛእን ዝእዛን የለን ውሳኔኻ ምእንቲ ሰባት ዘይኮንኩ ምእንቲ ነፍሰይ ኢለ ዝውስን ካብ ኮነ ይተኣምን ይሕሰብ ምሳሚ ክኸውን መሪፀ ስለ ዘለኹ ዋላ ሳሚ ውሰዳ እንተብለክ ኣይትሕሰብ ኢለ ኣቅሒዳ ነጊራቶ እዮም ኩሉ ነገር ተቀራሪቡ ኣሎ በሉ ሕጂ ኣብ መበል 18 ዓመት ንኤደን ትብሎ እንተለኩም ቀድሚ ናብዚ ዝብላ ዝተምባልና በለ ሓደ ወዲ ገዝኦም ኩላቶም ተኣኪቦም ዘሎ እንኩሉ አብርሃም ንእስሮም ኣብ ቤት መዓስርቲ ገዲፍከም ኤደን ከም ፀሓይ ደሚቃ ነበረት መርኣንበር ዓመታት ተብዕል ትመስለይ ነበረት ንሳን ፀጉራን ክዳንን ኩሉ ሙሉ ተደማሚሩ ነቲ ገዛ ኣብ ርእሲ ድምቀት ወሲኻትሉ ምስናይ ፍሽክታ ኣብ መንጎ ብዙሓት ተኸይባ ተኽመስምስ ነበረት ኣነ ዶ ክዛረብ በለ አብርሃም ናይ ተዛረብ ገመሲ ካብ ኩሎም ምስ ረኸበ ብልኣሕዋት መጀመርታ ኤደን እንቋ ናብ መበል 18 ዓመት ካብ ፀሓኪ ክቐፅል ድማ እቲ ጽንዓትኪ ኣብ ልዕሊ ሳሚ ዘለከ ፍቕሪ ከገርምን ኣይተረፈን ወላ እኳ ናተይ ከምዚ ኮንክ እንተፈለጥኩ ንሓዋር ኣብ ልበይ ፍሉይ ሰፈር ክብረት ኣለኪ ፍቅሪ ማለትካ ምእንቲ ተፍቅሮ ሰብ ክሳብ መወዳእታ ምርግራግ ምዃኑ ስለዝመሃርክኒ ብጣዕሚ ዘመስግን ክንደይ ነገር ከም ዝሓለፍክ ሰምዒ ፈሊጥ ኣለኹም ንኡ ተፃወትክ ብንኡስ ዕድመኺ ከምዚ ኢልክ ነብስኺ ኣረጋጊዕካ ክትከዲ በላሕ ሰብ ምዃንኪ ዘርኢ ዘበህና ሂወትኪ ይባረክ ፈጣሪ ምሳኹን ይኹን ኣብ ዝኾነ ግዜ ድማ ኣብ ጎኒ ክለኹ ንሳሙን ዘይውዳእ ዕድመን ጥዕና ፍቅሪ ይሓብካ ዘረብኣይ ወዲ ኣለኹ ምስ በለ እቲ ገዛ ብድምቀት ተቃፀለ ኣነ እውን ክዛረብ ዶ በለት ኤደን ተዛረበ ምስ ተባሃለት ስለቲ ከሓስኮ በዓልኩም ወዳዲብኩም ሰርፕራይዝ ዝገብርኩም ብልቢ ንኩላትኩም ይመስግን ብፍላይ ድማ ንአብርሃም ምሳኻ ኣይኮኒ እንዳበልኩ ንሰይ ንኣይ ይተኣመኒ ከበልካ ንምዓልተክ ተፅበቅ ልዕሊ ዝግብኣ ንክተክብረኒ ስለ ዝፃዕርካ ደጋጊመ ይመስግን ፍቅሪ ብፍቅሪ ክድበስ ከሎ ሰናይ ዝመፅእ እንድዩ ዝብል ሳሚ ናይ ብሓቂ ከዓ እምበር ሳምሓወይ ንስኻ ካብ ሰማይ ዝተዋሓብካን ሕያቤኻ ምእንታይ ኩሉ ከም ትኾን ገና ክላለካ ክፈልጠካ ኣትሒዘ ተረድእኒ ኮንካሎኒኻ ኣብ ልዕለይ ዝወረደኒ በደል ሰሚዕኻ ከምዚ ሰምዓኻ ከምዘይጋጠም ከምዘይኮን ሓሲብካ ምስ ተመርሓ ሰብ ሂወትካ ክትቆርን ምፍቃርካ ብጣዕሚ ዘመስግን ንዘእንተ ዕለት ድማ መሓውርካ ኮይኑ ክነብር ቃልዓቱ ምእንታኻ ኣብ ዝፈለሐ ዘይቲ ኣብ ዝተኣጎደ ሓዊ ክኣቱ ንስኻ ናተይ ኣነ ድማ ናትከ ኢላ ተንበርኪኻ ምስ ሓቐፈቱ ኣብ ኣፉ ሰኣምዩ እንዳበሉ ገዛ መልእቲ ምስ ረበሽዋ ስደታት ዘይባህልና እሞኻ ኣብ እኩብ ህዝቢ ኣይትሕብር ንስከ እንዳሰሓቐት ኣብ ግንባሩ ስኢማም ብድድ በለት ኢዱ ሓፍተይ ኣነ እኳ ዋላ ሓደ ዝበሃል የብለይን ኣስፊሓ ተሓስብ ንእሽተይ ክልና ናይ ለባማት ለባም ዝሓበኒ ፈጣሪ ጥራሕ ዘመስግን ኩልሓኩም ብልቢ የመስግነኩም ሕጂ ናብ ትውራይ ዶ ክነብል ምስ በለ ሳሚ ሓደ ሰርፕራይዝ ኣለኪ ኤድ ሽኩር ኢሉ ነቲ ኣባይ ሰበይቲ ምስ ኣርኣይ አብርሃም በስምባር ብተሓጓዝ ፈዚዛ ተረፈት ሓንቲ ኣባይ ሰበይቲ ነይራ ከምዚ ዝገበረትለይ ቴሌፎን ኣጣፊኡ እምበር ከመስና ምስ ደለኹ ነይረ ኢላ ከምዛ ዋዛ ኤደን ምስ ዕለልቶ አብርሃም ገንዘቡ ተጠቂሙ ኣብ ዝእቱ ኣትዩ ረኺቡ ሒዝዋ ዝመፀም እቲ መጀመርታ ክረሓዋ ከለዋ ቋንቋ ከሰማምዐን ስለዘይከኣል ብምልክት ዝረዳዕ ነይረን ሕጂ ግና ኤደን ካብቲ ዝነበረቱ ተማሓሸ ስለ ዝነበረት በቲ ዝርዳዕ ቋንቋ በልቢ ኣመስጊና ሓቂፋ ስኢማ ናብ ወራይ ምፅምባሎም ኣተዉ ሙድኣቱ ኩሉ ነገር በቦቱ ሓዘ እስሮም ዋላኳ በዓል ሳሚ እንተዚ ከሰስዎ ብፈተነ ቅትለት ተኸሲሱ ብናይቲ ሃገር ሕጊ መሰረት ኣብ ቤት መኣሰርቲ ክፀንሕ ተገደደ
زرقرم قنا لليديا نقريو ليديا أبي أربا مس أبراهام بقر حتى راخبت أبراهام حلف إلو أنت بتليفون دي بأكل بناس أنا مسترقم حاجة سلاز قبر مثل ليديا كلا الدراخبيوم نزربا أمس قدما سامي إيدن كالقلو سلاز تقددو كلت يوم اتأقات أمي كايقر ما يتعرفان كينون أبراهام ليديا سلازي سألعا كاب كلتين حدين أبا آيت كالعن فتقاريلو مثل ليديا كدراغم زو السنة ليديا من سألعتون محازعون أبتنسا زلات حقر أيكون دعنبر دحر كندي أب إيروباس آتيام سامي مسيدان سدرو أمت إمسي دحر 4 عامد كمر أمود دعاتو استحاز أيوم أنت كتركبا إلى زمسات نايما حاز عدا حقنا يتركبن هيوات كم إيو أنت هيزات الكا كم تمتسأ ወይ ከም ትጸንሕ ስለዚ ፍለጥ ንዘጋጠመ ነገር በአቅለበት አገስቲ ከይተረበሽካ መንገድ ምንዳይ እምበር ተስፋ ቆሪስካ ተሰኒፍካ ተንበርክካ አደዳ ጭንቀት ወጥሪ ኩንካ ምርማስ ጽቡቅ አይኮነን ደሓርካ አስተብህል ዝኾነ ሰብ ካብ ጽሕፍትኡ አየመለጥንዩ ክንውለር ከለና ኩሉ ከይጀመርና መጻኢና ተጻሒፉ እዩ ስለዚ تحت سماء حادش نجر سلازي لا عين الجنة عين الشجر عين الربش جودة إيدن قال آسر شوات أمازانتون بزي تزازمت سلاتي كم جمرتك سمود آتا سلستخدات الكمني بلب اندامسكنكو عبد جبرو منك اسقاس صبق نجر كجات مكم تمنى لكم